ሰላም ትልትናይ ቻነል ከመይ ኣለኹም ኣብ ዘለኹም ሰላም ክትህልውና ትመነኹ ናይ ሎሚ ድማ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም ዝኾነ ቅድሚ ናብ ፓየርስ ምሕላፍና ዶላር ኢንዴክስ ከመይ ኣሎ ሕፅር ዝበለ ክርኢና ዶላር ኢንዴክስ ከም ዝርዮ ዘለና ኣብዚ ዝሓለፈ ሰሙናት ብሓፈሻ ማለት እዩ ሙሉእ ብሙሉእ ቡልሽ ሙቭ ቀኒዩ ኣብዛ ናይ መወዳእታ ሰሙን ግን ከም ዝርዮ ዘለና ማርኬት ሪትሬስመንት ወይ ድማ ዳውን ትረንድ ፎርም ገይርልና ኣሎ ስለዚ ነዚ ዝመፅእ ዘሎ ሰሙን እንታይ ክንፅበይና ዋላ ኣብዚ እንድሕሪናዮ ኣዝዩ ቡሉሽ ዝኾነ ትረንድ ላይን ብሬክ ገይርልና ኣሎ ስለዚ there is high probability DXY ሴል ናይ ምኻድ ማለት እዩ ግን ኣብዚያ ንሪኣ ዘለና ሕጂ 100.8 እዚያ ስትራክቸር እዚያ እንድሕሪ ብሬክ ገይርልና ስትሬት ኣወይ ቡልሽ ክሕዝ እዩ ክሳብ 101 ድማ ማርኬት ናይ ምውፃእ ተኽእሎ ክህልወይ በንፃሩ ድማ 100.6 እዚያ ስትራክቸር እዚያ ንሪኣ ዘለና ቢዩቲፉል ኤሪያ ኦፍ ቫልዩ ቢልድ ገይርልና ኣሎ ናይዚያ ስትራክቸር እዚያ ቢለው እንድሕሪ ዓፂኻ ቀስ እናበለ ሴል ኦፍ ወይ ድማ ዳውን ትረንድ ክቕፅል እዩ ማለት እዩ ኦልደ ወይ ድማ ክሳብ 99.5 ክሳብ ኣብዚኣ ናይ ምውራድ ተኽእሎ ኣለና ማለት እዩ ስለዚ ዶላር ኢንዴክስ ከምዚ ኢሉ እንከሎ ኣብ GBP/USD እንታይ ዓይነት ፅልዋ ክገብር ድማ GBP/USD ክርኢና GBP/USD እንድሕር መፂና ድማ ድሕሪ ናይ ነዊሕ ቡልሽ ማርኬት ሙቭ ኣብዚ እንድሕር ርኢናዮ ኣብቲ መወዳእታ ሰዓታት ናይ ላስት ዊክ ኣብ ዓርቢ ማለት እዩ ፕራይስ ክሊርሊ ናይ ሴል ኮንትሮል ወይ ድማ ሪትሬስመንት ክገብር ኣብዚ ንሪኦ ኣለና at the same time ግን ትረንድ ኣብ ትረንድ ዘሎ ስቲል ማርኬት ብሬክ ክገብሮ ይከኣለን ዘሎ at the same time ድማ ብልፅቲ ዝኾነት ኤሪያ ኦፍ ቫልዩ እዚኣ ቢልድ ገይርልና ኣሎ ስለዚ እንታይ ክንፅበይና ንፅባሕ ማለት እዩ GBP/USD 1.3459 እዚኣ ስትራክቸር እዚኣ እንድሕር ብሬክ ገይርልና ቀስ እናበለ ማርኬት ነዚ ናይ ፕሪቪየስ ሃይ ካቨር ንምግባር ናብ 1.35 ክሳብ እዚኣ ክድይብያ ማለት እዩ በንፃሩ ድማ እዛ ዓሰት እዚ እሞ ድማ ዶላር ኢንዴክስ እንድሕርትያ ናይ 100.8 ክንብላ ፀናሕና ስትራክቸር እንድሕር ብሬክ ገይርዋ እዚ ድማ 1.3428 እዚኣ ስትራክቸር እዚያን እዚኣ ትረንድ ላይን እዚኣን ብሬክ ክገብር እዩ ቀስ እናበለ ድማ ቢሪሽ ሙቭ ናይ ምኻድ ተኽእሎ ክህልወይ ስለዚ ከምዚኣ ጌርና ማርክ ንግበራ ኣዝያ ብልፅቲ ዝኾነት ስትራክቸር ኣብዚኣ ሰሪሓትና ኣላ ካልእ ቀፂልና ንሪኦ ናይ GBP/GPY GBP/GPY ኣብ ዝሓለፈ ሰሙን ካብቶም ኣዝዮም ብዝለዓለ ናህሪ ማርኬት ፓምፕ ኣብ ዝኸውን ዝነበረ ማለት እዩ እንድሕር ርኢናዮ ዋላ ናይ ዝሓለፈ ኣናሊሲስ ናህና እንድሕር ርኢናዮ ፕራይስ ነዚ 217 ስትራክቸር ነዚ ብሬክ እንድሕር ገይሩ ኦል ደ ዌይ ባይል ናይና ኣናላይዝ ጌርና ነይራ ሕጂ ድማ 218 ሙሉእ ብሙሉእ ኤሪያ ኦፍ ቫልዩ ኣብዚኣ ሪትሬስ ጌራትልና እናረኣይዋ ስለዚ ሕጂ ድማ ፕራይስ ሊትል ቢት ንእሽተይ ፑሽ ፑልባክ ገይሩ ስትሬት ኣወይ ኮንቲኔሽን ኢና ክንፅበና ይባይ ማለት እዩ at any given time ግን ብዝኾነ መንገዲ 218 እዚኣ ስትራክቸር እዚኣ ብሬክ ይኮነት ሴል ዝበሃል ከይንሪኦ GBP/GPY 218 ብሬክ እንድሕር ገይሩ ግን ቀስ እናበለ ማርኬት ሴል ኦፍ ናይ ምኻድ ተኽእሎ ክህልወይ ስለዚ እዚኣ ድማ ብልፅቲ ዝኾነት ኣሰት ኣላትና ካልእ ቀፂልና ንሪኦ ናይ ዩሮ USD እዩ ዩሮ USD ዳርጋ ብዙሕ ምንቅስቓስ ዘይገበረ ዳርጋ ንንውሕ ዝበለ ካብ ጁን ዕለት 22 ጀሚሩ ማለት እዩ ዳርጋ ኦልሞስት ነዚ ሓደ ወርሒ ዝኣክል ማርኬት ኣብዚ ሬንጅ እዚ ፀኒሑ ዘሎ ከም ዝሪኦ ዘለና ኣዝዩ ዓብ ዝኾነ ቡልሽ ማርኬት ድማ ክመፅእ እዩ ቬሪ ሱን ስለዚ እንታይ ክንፅበይና ብዝኾነ መንገዲ 1.1451 እዚኣ ስትራክቸር እዚኣ ብሬክ እንድሕር ገይራ ቀስ እናበለ ማርኬት ክሳብ 1.165 ክሳብ ኣብዚ ኤሪያ እዚ ናይ ምውፃእ ተኽእሎ ክህልወይ በንፃሩ ድማ 1.1424 እዚኣ ስትራክቸር እዚኣ እንድሕር ብሬክ ገይራ ድማ ቀስ እናበለት ፕራይስ ናብ 13.19 ናብዚኣ ክትወርድ እያ ማለት እዩ ስለዚ እዚኣ ድማ ነዚ ሰሙን እዚ ዓብይ ኣቓልቦ እንህባ ኣሰት እያ ማለት እዩ ኣዝያ ብልፅቲ እያ እዚኣ ስትራክቸር እዚኣ ብሬክ ክሳብ ዘይገበረት ግን ዝኾነ ኣክሽን ኣይንወስድን ኢና 1.1451 ከምኡውን 1.1424 ናይዚአን ብሬክ ኣውት ክንፅበይና ማለት እዩ ቀፂልና ንሪኦ ጎልዲ ክኸውን ሓደ ካብቶም ብዝለዓለ ሴል ኦፍ እዚ ዝሓለፈ ሙሉእ ወርሒ ማለት ዳርጋ 2 ወርሒ እውን ክንብሎ ንኽእል ኢና ካብ ኣፕሪል ጀሚሩ ብውሕዱ ን3
سوري سلسته ورح زخون ماركت سيل اوف يزخي زلو حجاب زند حرينا يوبناي جولد ازيو بلو زخونه اريا اوف فاليو بزح غزي كلتا سلسته غزي دما بملو ماركت ريجكت زخونه مصينا لنا اجين ابناي عربت مال مصينا دما لك نزي اريا زميتيجيت بمغبار ازيو اقداس زخونه مومنتم كاندل بيلد غيرلنا له سلازي انتاي كنصبينا اوف كورس حجي كل غزي بتي ناي جيو بوليتيكس اب قمت نداتنا مالتي زخونه ماركت سليبيج كمسعب يغليو ابز حلفه فيديونا ندحرينايو 4093 زي اريا زي بريك ندحريروا اول ذا واي سيل لنا نيرناينا سلازي كلير الرمان عو ماركت بريك مسكبره اول ذا واي زي بمول اوريد ولا بزي زحلفه سومن حجي دما بزيان رئا زلنا مسرت برايس 4023 فور 023 4023 بريك ندحريرو 4023 اذا بريك ندحريرو ستريت اوي برايس ناب 40 كلتن ناي مدياب تقولو كلو ناي مالتي بنصارو دما زي اسات زي برايس سوري كم زريا زلنا ناي 4023 زي ريجكشن مو بيريش كونفرميشن كاندل دحريبنا سيمبلي we are going to look for sale كساب 39 كلتن نابزاك تورد يا مالتيو سلازي زي اقداس يتزلع 4023 بريك نرجيرو ستوب لوس بيلو غيرنا سيمبلي باي بوزيشن كنحزينا مالتيو حجي ناي جولد نحريناو زي اريا 39 كلتن ازي بلوس زخونه ستراكشري مالتيو نحريناو زي بمولو زي ميتيجيت غير وزلو at any time this structure زي heavily market بريك غير وغن straight away ناب 3500 تنكتورد يا مالتي all the way 3500 institutional level كساب زي مراد تقولوا كتلوا سلازا ابناي سيل كروب ابناي باي سور متنقع كتدلينا يا مالتي overall جين زيا 4023 beautiful way دما زي بلست زخون structure trend line بريك غير وغن سيمبل ماركت 40 كلتا ناي موزا زلع على تقولو كلوي زي مستي ناي جيو بوليتيكس دايركشن كا اب قمت نداتنا مالتي كان بو اي درايف زخون زلو جولد كاله امودا تنريو بيتكوين بي تي سي اندحرينا كلير زغونه اب ترندي بيلد غير زلو ماركت ولاون اب زحلفه كلاسنا اندحرينا ز ماركت زي زيها accumulation زيها بريك اوت كرئينا تبع إلا نيرا بدحريو بريك اند ريتيست دما ماركت all the way sell off كيدلو still جن اتناي باي ويدما ناي up trend formation اي اقوارة سنزلو سلازي زيها اسات زيها clearly سوسان 4 نت بشومنت زيها structure زيها ندحر بريك جيرا سوسان 4 نت بشومنت ناي زيها بريك ندحر جيرا straight away بيتكوين 8 شركات سبب زي موزع تقولوا كلواي سلازي نتصبيا all the way نايزيا structure زي break out قسنا بل market all the way ناي مخات تقولوا زلع عليه كلون ناي مالتيو بنصارو دما أبزيان حرينيا زي market زي سوسان 4 نت بخلته بزي حجز الله تنا زي structure زي نحبري جراها قسنا بلد sell off all the way to the down ناي مخات تقولوا كتلونا سلازي زيها حنت زبلست ستابع maybe نروح زبالة جزيء كتحزوات دولي سبات نتران لهم ناي سوسان 4 نت بشومنت بريك اوت تصبيهم ستريت اوي كساب سامانيش بفلاي ابزي وشت زي كلتا سلستورحي سامانيش ناي مبساحتو خلو سلا على اللوا بزي زولو ستراكتر سلازي زين ينز سومن زين مسيز اللهم ريسكنا مانجنا قبرنا صبو نعنا تخاتلنا تريد نقبر سناينا تريدين سومن نخلنا ابزلنا يسسنايو تشاو